እዚ ሰላምታና ተቐብሉ ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሓሙስ 18 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሮቤል በረኸት እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና እፍልም። መንግስቲ ኤርትራ ኣብ ዝሓለፈ 20 ዓመታት ልዕሊ 6.2 ቢልዮን ናቕፋ ደበስ ንስድራ ስዋኣት ከፊሉ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መደብ ዋርሳ ናይ እግሪ ጉዕዞን ወፈራ ጽሬትን ተኻይዱ። ኣብ ኢጣልያ ዝርከባ ኤርትራውያን ውዳቤታት ብማንዛ ንጥፈታተን ገምጊመን። ዩክሬን ኣብ ከተማ ሞስኮን ከባቢኣን ከቢድ ደብዳብ ከም ዘካየደት ተቓሊሑ። ኣባላት ኔቶ ከጋጥም ንዝኽእል ጸጥታዊ ሃጓፍ ንምምላእ ክሰርሓ ዋና ጸሓፊ እቲ ኪዳን ማርክ ሩት ጸዊዑ። ኒጀርን በኒንን ንኣስታት 3 ዓመታት ተዓጽዩ ዝጸንሐ ዘራኽበን ዶብ ክኸፍታ ተሰማሚዐን። ዝርዝር ዜና። ኣብ ዝሓለፈ 20 ዓመታት ልዕሊ 6 ቢልዮን ናቕፋ ደበስ ንስድራ ስውኣት ከም ተኸፍለ ሰነዳት ሚኒስትሪ ዕዮን ማሕበራዊ ድሕነትን የነጽር። ወኪል ኤሪና ዮናታን ይዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ተስፋዝጊ ከተቕርቦ እያ። መንግስቲ ኤርትራ ካብ 2004 ክሳብ 2025 ልዕሊ 6.2 ቢልዮን ናቕፋ ደበስ ንስድራ ስዋኣት ከም ዝኸፈለ ሚኒስትሪ ዕዮን ማሕበራዊ ድሕነትን ገሊጹ። ዳይሬክተር ጨንፈር ድሕነት ስድራ ስዋኣት ኣቶ ዘርኣይ ተኽለኣብ ንኤሪና ኣብ ዝሃቦ ሓበሬታ፣ ስድራ ስዋኣት ብመነባብሮ ከይጽገሙ መንግስቲ ንመስርሕ ምኽፋል ደበስ ኣብ 1995 ከም ዝጀመሮ፣ ኣብቲ እዋን እቲ ድማ ንነፍሲ ወከፍ ስዉእ 10,000 ብጠቕላላ ከም ዝኸፈለ ኣረዲኡ። ሽግር ስድራ ስዋኣት ቀጻልነት ብዘለዎ ኣገባብ ንምፍታሕ ኣዋጅ ደበስ ስድራ ስዋኣት ቁጽሪ 137/2003 ድሕሪ ምውጽኡ ድማ ካብ ወርሒ ጥሪ 2004 ወርሓዊ ንነፍሲ ወከፍ ስዉእ 500 ናቕፋ ብስሩዕ እናኸፈለ ይቕጽሎ ከም ዘሎ ገሊጹ። ዓመታዊ ንደበስ ዝኽፈል ባጀት 300 ሚልዮን ናቕፋ ከም ዝበጽሕ ዝሓበረ ኣቶ ዘርኣይ፣ ኣብ መላእ ሃገር ቀዋምን ተንቀሳቓስን መኽፈሊ ነቑጣታት ብምዝርጋሕ ስድራ ስዉኣት ብቐረባ ከም ዝኽፈሉ ይግበር ምህላዉ ኣፍሊጡ። ብዘይካዚ ስድራ ስዉኣት ነፍሰን ዝኽእላሉ ዓውዲ ብምልላይ ሞያዊ ስልጠናታት ንምሃብን ብዓይነት ንምጥያስን ብዝወጸ መደባት ን1238 ስድራ ቤታት ብጥሪትን ንኣሽቱ ንግዳዊ ንጥፈታትን ንምጥያሰን ብድምር ብልዕሊ 27 ሚልዮን ናቕፋ ወጻኢ ከም እተገብረ ኣረዲኡ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንዝገብርዎ ኣበርክቶ ኣመልኪቱ ድማ፣ ኣብ ወጻኢ ዝቕመጡ ዜጋታት ብወለንታ ሓደ ዜጋ ን2 ዓመት 720 ዶላር ኣሜሪካ ናይ ምኽፋል ተበግሶ ከም ዝወሰዱ፣ ብቋውምነት ዝሕዙ ድማ ኣብ ርእሲ እቲ ዝኽፈል ገንዘብ ተወሳኺ ሓገዛት እናገበሩ እቲ ናብዮት ቀጻሊ ከም ዝኾነ ኣረዲኡ። ኣብ ዝሓለፈ 22 ዓመታት ኣብ ውሽጥን ወጻእን ብዝነብሩ ዜጋታት ዝተገብረ ገንዘባዊ ደገፍ ልዕሊ 202 ሚልዮን ናቕፋ ከም ዝበጽሕን ንዝምልከተን 24,545 ስድራ ቤታት ከም እተመቓርሐን ገሊጹ። ኣብ ውሽጢ ሃገር ዝርከቡ ዜጋታት እውን ኣብ ምንባይ ስድራ ስዋኣት ዕዙዝ ኣበርክቶ ይገብሩ ከም ዘለዉ ዝሓበረ ኣቶ ዘርኣይ፣ ኣብ ፈለማ ኣብ ውሑዳት ሰብ ጸጋ ጥራይ ተሓጺሩ ዝነበረ፣ ኣብዚ እዋን እዚ ተመሃሮ፣ ሰራሕተኛታት መንግስትን ግንባርን ከምኡውን ማሕበራት ተጸንቢሮሞ ከም ዘለዉ ብምጥቃስ፣ ኩሉ ዜጋ ክስዕቦ ኣዘኻኺሩ። ብምኽንያት 20 ሰነ ኣብ ከተማ ዓዲ ቀይሕ መደብ ምውርራስ ተመክሮ ማእቶታዊ ንጥፈታትን ናይ እግሪ ጉዕዞ ናብ ቦታ ጅግንነትን ተኻይዱ። ብ15 ሰነ ኣብ ኣዳራሽ ባህታ ሓጎስ ኣብ ዝተኻየደ መደብ ዋርሳ፣ ኣዛዚ ክፍለ ሰራዊት ኮሎኔል ጴጥሮስ ቦኽረጼን ከምኡውን ሓለቓ ስታፍ ክፍለ ሰራዊት ሌተናንት ኮሎኔል ምዝግና ዮሃንስ ወዲ ጆን ንትርጉም 20 ሰነን ታሪኻዊ ኣመጻጽኣን ዝምልከት መብርሂ ሂቦም። እዚ ከምዚ ኢሉ እንከሎ፣ ብ17 ሰነ ልዕሊ 150 ተምሃሮ ኮሌጅ ትምህርትን ስነ ቋንቋን ናብ ታሪኻዊ ድፋዓት ዓዲ ወገራ ኣብ ዝበጽሕሉ ሰብ ውዕሎ ኣቶ ኣሰፋው ቱርካይን ኣቶ በርሀ በረቐን ብዛዕባ እቲ ኣብ 1977 1978 ዝነበረ ኩነታት መግለጺ ኣቕሪቦም። ተምሃሮ ኣብ ዝሃብዎ ርእይቶ፣ 20 ሰነ ከም ዜጋታት ሕድሪ ስዉኣት ንምኽባር ሓደራ እንስከመላ ዕለት ከም ዝኾነት ብምጥቃስ፣ ተመሳሳሊ መደባት ብቐጻሊ ክውደብ ኣዘኻኺሮም። ብኻልእ ወገን፣ ኣርባዕተ ምምሕዳራት ከባቢ ማለት ሓይነባ፣ ዑናብር፣ ሕሽመለን ሃዳሙን ኣብ ውሽጢ ከተማ ዓዲ ቀይሕ ሰፊሕ ወፈራ ጽሬት ከካይዱ እንከለዉ፣ ማሕበር ምትሕግጋዝ ክፍለ ሰራዊት 85 ነበር ድማ ኣብ መቓብር ሓርበኛታት ንዝርከብ ኣግራብ ኮስኪሶም። ኣብ ዞባ ማእከል እውን ብምኽንያት መዓልቲ ሰማእታት ምዝላይ፣ ምኹስኳስ ኣግራብን ልግሲ ደምን ዘጠቓልል ንጥፈታት ተሰላሲሉ። ወኪል ኤሪና ቤትኤል ሰሎሙን ብመልክዕ ጸብጻብ ንዘዳለወቶ ትሕዝቶ ዳናይት ገብረሂወት ከም ዝስዕብ ክትቕርቦ እያ። ኣብ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ዝተፈላለያ ትካላት ማእቶታዊ ንጥፈታት ኣካይደን። በዚ መሰረት ኣባላት ማሕበር ምትሕግጋዝ ክፍለ ሰራዊት 32 ነበር መቐጸልታ ናይቲ መደባት ሓምላይ ወፍሪ ንምዕዋት ከካይድዎ ዝጸንሑ ንጥፈታት ብ14 ሰነ ኣብ ከባቢ ቤት ገርግስ ናይ ምዝላይ መደባት ኣካይዶም። ብተመሳሳሊ ኣባላት ሲቪል ሰራሕተኛታት ህግደፍ ኣብ ንኡስ ዞባ ሰረጀቓ ኣብ ርእሲ እቲ ሰሙናዊ ዘካይድዎ ልምዓታዊ መደባት ብ16 ሰነ ኣብ ምምሕዳር ከባቢ ዛውል ናይ ምዝላይን ምኹስኳስን ንጥፈታት ኣሰላሲሎም። እዚ ከምዚ ኢሉ እንከሎ ኣባላት ቤት ጽሕፈት ፕሬዚደንት ብ18 ሰነ ኣብ ማይ ደምነት ናይ ምኹስኳስ፣ ምዝላይን ምድላው ንፈልስታት ዝኸውን ኣስታት 1000 ጎዳጉድን ወፈራ ወዲቦም። ተሳተፍትን ወደብትን ኣብ ዝሃብዎ ርእይቶ፣ ራእይ ሰማእታትና ብልጽግትን ልምዕትን ኤርትራ ምህናጽ ስለ ዝኾነ፣ ነዚ ራእይ እዚ ንምስማር ዓቕሞም ዘፍቅዶ ኩሉ ክገብሩ ዘለዎም ድልውነት ኣረጋጊጾም። ብዘይካዚ፣ ኣባላት ማሕበር ወነንቲ ታክሲ ዞባ ማእከል፣ ሚኒስትሪ ጉዳያት ወጻኢ፣ ማእከላይ ቤት ጽሕፈት ፖሊስን ኣባላት ሆስፒታል ሓሊበትን ትሕዝቶ ባንክ ደም ንምስሳን 249 ከረጺት ደም ለጊሶም። ልግሲ ደም ናይ ሕልና ዕማም እዩ ዝበሉ ተሳተፍቲ፣ ኣብ ቅንያት 20 ሰነ ደም ምልጋስ ዝያዳ ዕግበት ዝፈጥርን ሓላፍነት ዘሰክምን ብምዃኑ ንቐጻልነቱ ዘለዎም ድልውነት ኣረጋጊጾም። ጨንፈር ሃማደኤ ዞባ ደቡብ ምስ መሻርኽቲ ኣካላት ብምውሃድ ንቕሓትን ውዳበን ደቂ ኣንስትዮ ንምብራኽ ዝካየድ ስራሕ ኣተባባዒ ውጽኢት ይርከቦ ከም ዘሎ ብ16ን 17ን ሰነ ኣብ መንደፈራ ኣብ ዘካየዶ መንፈቓዊ ግምጋም ገሊጾም። ኣብቲ ሓለፍቲ ክፍልታት ሃማደኤ ዞባን ንኡስ ዞባታትን ዝተሳተፍሉ ርክብ፣ ኣብ ዝሓለፈ ሽዱሽተ ኣዋርሕ ኣብ ምውጋድ ጎዳእቲ ልምድታት፣ ተጠቃምነት ትካላት ጥዕናን ፍርያምነትን፣ ከምኡውን ኣብ ምሕያል ቁጠባዊ ዓቕሚ ደቂ ኣንስትዮ ዘተኮረ ጎስጓሳት ከም ተኻየደ ተሓቢሮም። ከም ውጽኢት ናይዚ፣ ተሳታፍነትን ተዋዳድነትን ደቂ ኣንስትዮ ኣብ መኣዲ ትምህርቲ፣ ተጠቃምነት ትካላት ጥዕና፣ ከምኡውን ተሳታፍነተን ኣብ ማእቶታዊ ንጥፈታትን ህዝባዊ ስልጣናትን ዕቤት የመዝግብ ከም ዘሎ በሪሆም። ብዘይካዚ፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ን238 ንፉዓት ተምሃሮ ልዕሊ 68,000 ናቕፋ ዝግመት መተባብዒ፣ ንብርክት ዝበላ ጽጉማት ደቂ ኣንስትዮ ድማ ገንዘባውን ዓይነታውን ሓገዝ ክግበር እንከሎ፣ ንልዕሊ 200 ደቂ ኣንስትዮ ናይ ሞያን ዕቤት ናብራን ስልጠናታት ከም ተዋህበ ተገሊጾም። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዝሃበቶ መዛዘሚ ቃል፣ ሓለፍቲ ማሕበር ኣብ ንኡስ ዞባታት ምስ መሻርኽቲ ተወሃሂደን ንዘካይድኦ ዘለዋ ስራሕ ብምምጓስ፣ ጎዳእቲ ልምድታት ንምውጋድ ቦርድ ሃማደኤ ብደረጃ ንኡስ ዞባታት ንምቋም፣ ከምኡውን ግዜኡ ዝሓለፈ ልቓሕ ንምምላስን ንደቂ ኣንስትዮ ዝተዓደላ ሞተረታት ማይ ንምክትታልን ቀዳምነት ተዋሂቡ ክስራሕ ኣዘኻኺራ። ኣብ ኢጣልያ ዝርከባ ኤርትራውያን ውዳቤታት ብማንዛ ንጥፈታተን ክግምግማ እንከለዋ፣ ካብ ኩለን ካንቶናት ስዊዘርላንድ ዝተዋጽኡ ሓለፍቲ ውዳቤታት ኣብ ምሕደራን መሪሕነትን ዘተኮረ ኣስተምህሮ ተዋሂቡ። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ኢጣልያ ዝርከባ ኤርትራውያን ውዳቤታት ብ14 ሰነ ብማንዛ ኣብ ዘቃንዐኦ ኣኼባ፣ ኣብ ቀዳማይ መንፈቕ 2026 ንዝዓመመኦ ንጥፈታት ብሓባር ገምጊመን። ኣብቲ ርክብ፣ ኣብ 15 ከተማታት ኢጣልያ ብደረጃ ጨንፈርን ንኡስ ጨናፍርን ዝነጥፉ ኣስታት 80 ሓለፍቲ ውዳቤታት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራ፣ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ማሕበረ ኮም፣ ከምኡውን ኮሚቴ ሚድያን ዲፕሎማስን ክሳተፉ እንከለዉ፣ ኣብ ዝሓለፈ ሽዱሽተ ኣዋርሕ ንዝተዓመ ስርሓት ብምግምጋም ኣገደስቲ ውሳነታት ኣሕሊፎም። ኣብዚ ኣምባሳደር ኤርትራ ኣብ ኢጣልያን ተንቀሳቓሲ ኣምባሳደር ኣብ ሃገራት ስካንዲኔቭያን ኣቶ ፍስሃጽዮን ጴጥሮስ፣ ጠቕላሊ ቆንስል ኣቶ ተኽለሰንበት ኢማምን ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤልን ዝተሳተፎ ኣኼባ፣ ዝተኻየዱ ንጥፈታት ምስናይ ብልጫታቱን ሕጽረታቱን ብዝርዝር ክግምገም እንከሎ፣ ንዓመትን ፈረቓን ዝተሰርሓሉ ፕሮጀክት ኣሕዳሪት ቤት ትምህርቲ ኣቑርደት ኣብ ዓወት ከም ዝበጽሐ ተገሊጹ። ኣምባሳደር ፍስሃጽዮን ጴጥሮስ ኣብ ዝሃቦ ኣብ ህሉው ኩነታት ሃገርናን ዞባናን ዘተኮረ ሰፊሕን ዓሚቑን መብርሂ፣ ዘለናዮ መድረኽ ኤርትራ ሃገርና ልኡላውነታ ኣውሒሳ ንዞባዊ ሰላምን ሽርክነትን ምቕሉል ኣበርክቶ ትገብረሉ ዘላ ከም ዝኾነ ጠቒሱ፣ ንቑሕ ተሳትፎን ኣበርክቶን ሃገራውያን ውዳቤታት ክዓዝዝ ኣዘኻኺሩ። ኣብ መወዳእታ፣ ኣብ ኣገልግሎት ቆንስላዊ ጉዳያት ካብ ህዝቢ ንዝቐረበ ሕቶታት ዝምልስ መብርሂ ተዋሂቡ። ብኻልእ ወገን ድማ፣ ካብ ኩለን ካንቶናት ስዊዘርላንድ ዝተዋጽኡ ልዕሊ 100 ሓለፍቲ ዝተፈላለያ ውዳቤታት ኣብ ምሕደራን መሪሕነትን ዘተኮረ ኣስተምህሮ ብ13 ሰነ ኣብ ከተማ በርን ተዋሂቡ። ኣብቲ ብምትሕብባር ኤምባሲ ኤርትራን ማሕበር ሞያውያን ኤርትራውያን ኣብ ስዊዘርላንድን ዝተወደበ ስልጠና፣ ፖለቲካዊ ስነ ሓሳብ ህዝባዊ ግንባር ብዝብል ኣርእስቲ ኣስተምህሮ ዝሃበ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኣብ ውድብ ሕቡራት ሃገራትን ካልኦት ኣህጉራውያን ትካላትን ኣብ ጀነቫ ኣቶ ሃብቶም ዘርኣይ፣ ሓለፍቲ ውዳቤታት ብዝግባእ ክመርሑ ፍልጠት ክዓጥቁ፣ ከምኡውን ንቕሓቶም ከበርኹን ፖለቲካዊ ኣፍልጦም ከስፍሑን ኣገዳሲ ምዃኑ ብምጥቃስ፣ ንዝተዋህቦም ትምህርቲ ናብ ውዳቤታቶም ብምውራድ ብግብራዊ ስራሕ ከዕምቕዎ ተላብዩ። ሓላፊ ህዝባውን ኮማውን ጉዳያት ኣብ ስዊዘርላንድ ኣቶ እስማዒል መሓመድ ኑር ብወገኑ፣ ውዳቤታትና ዓቕምታተን ኣወሃሂደን ኣብ ሃገራዊ ዕማማት እጃመን ከበርክታ ምብራኽ ንቕሓት ወሳኒ ስለ ዝኾነ ብዕቱብ ክስርሓሉ ከም ዘድሊ ኣገንዚቡ። ኣቦ ወንበር ማሕበር ሞያውያን ኤርትራውያን ኣብ ስዊዘርላንድ መንእሰይ ኢሳያስ ሓድጉ ብግዲኡ፣ ውዳቤታትና ዘለወን ብልጫታትን ሃጓፋትን ኣለልየን ኣድማዕቲ ምእንቲ ክኾና ከምዚ ዝበለ ኣስተምህሮታት ልዑል ኣገዳስነት ከም ዘለዎ ገሊጹ። እዚ ከምዚ ኢሉ እንከሎ፣ ነበርቲ ካንቶናት ሉጋኖን ቱርጋውን ምስ ባህልን ኣነባብራን ሕብረተሰብ ኤርትራ ዘላሊ ንጥፈታት ህዝባዊ ዲፕሎማሲ ከም ዘካየዳ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ነበርቲ ቀጠር ብ12 ሰነ ኣብ ዘካየዶን ኣምባሳደር ዓሊ ኢብራሂም ዝተሳተፎን ኣኼባ፣ መደባት ጽምብል መበል 35 ዓመት ናጽነትን ባህላዊ ፈስቲቫልን ገምጊሙ። ነበርቲ 16 ምምሕዳራት ከባቢ ንኡስ ዞባ ባረንቱ ከባቢኦም ብምርጋእን ፍግረ መሬት ብምክልኻልን ሕርሻዊ እቶት ንምኽዕባት ኣድማዒ ወፈረታት ልምዓት የካይዱ ኣለዉ። ኣለይትን ክኢላታት ሕርሻን ንኤሪና ኣብ ዝሃብዎ ሓበሬታ፣ በቲ ካብ ዝሓለፈ ወርሒ ለካቲት ዝጀመረ ዕማም ኣብ ማይ ኩዕታት፣ መሬት ሕርሻን ሕዛእትታትን ዛላታትን ከትርታትን ይሰርሑ ከም ዘለዉ ገሊጾም። ሓላፊ ቤት ጽሕፈት ሕርሻ ኣቶ ሙሴ ባህታ ኣብቲ ብክኢላታት እናተመርሐ ዝሰላሰል ዘሎ ወፈረታት ዛጊት ኣስታት 185,000 ጉልበት ከም እተሳተፈ ሓቢሮም። ነበርቲ ብወገኖም ካብቶም ኣቐዲሞም ዝተተግበሩ መደባት ኣገዳስነት ምዕቃብ ሓመድን ማይን ብግቡእ ክግንዘቡ ብምኽኣሎም ነቲ መደብ ንምዕዋት ብትግሃት ይዓዩ ከም ዘለዉ ኣብሪሆም። ብተመሳሳሊ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ንኡስ ዞባ ባረንቱ ዝርከቡ ኣባላት ማሕበራት ምትሕግጋዝ ክፍለ ሰራዊት መካናይዝድ 74ን ክፍለ ሰራዊት 85ን ኣብ ቀጽሪ መቓብር ሓርበኛታት ባረንቱ ማእቶታዊ ንጥፈታት ኣካይዶም። እቲ ስራሕ ምኹስኳስ ኣግራብን ጽሬት ኣከባብን ዘጠቓለለ እዩ ነይሩ። ዜና ስፖርት። ኤርትራዊ ኦሎምፒካዊ ተቐዳዳማይ ስዊዘርላንዳዊት ክለብ NSN ቢንያም ግርማይ ትማሊ ኣብ ዝተኻየደ ቀዳማይ መድረኽ መበል 95 ዙር ባሎይስ ቤልጁም ተዓዊቶም። ኣብዚ መድረኽ ተቐዳደምቲ ኣብ ሸርፑንሁቨል ዜኬም 188.3 ኪሎ ሜትር ዝሸፈነ ውድድር እዮም ኣካይዶም። ቢንያም ግርማይ ኣብ መወዳእታ ሜትሮታት ኣብ ዝተኻየደ ቅጽበታዊ ውድድር ኣብ ሰዓት 46 ኪሎ ሜትር እናረገጸ ብ4 ሰዓታትን 5 ደቓይቕን 50 ካልኢታትን ንመዋድርቱ ብምርታዕ ንዓወት በቒዑ። በዚ ድማ ቢንያም ናይዚ ዓመት እዚ ሳልሳይ ናይ መድረኽ ዓወት ኣመዝጊቡ ኣሎ። ቢንያም በዚ ናይ መድረኽ ዓወት ተሓጊዙ ንናይ ሎሚ ዓመት ዙር ባሎይስ ቤልጁም ብግዜን ነጥብን ብምምራሕ ናብ ናይ ሎሚ ካልኣይ መድረኽ ኣምሪሑ ኣሎ። ዝስዕብ ዜና ወጻኢ እዩ፣ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ዩክሬን ናብ ሎሚ 18 ሰነ ኣብ ዘውግሐ ለይቲ ኣብ ከተማ ሞስኮን ከባቢኣን ከቢድ ደብዳብ ከም ዘካየደት ተቓሊሑ። እቲ ናይ ሚሳይላትን ድሮናትን ደብዳብ ዩክሬን ኣብ ዝሓለፈ ክልተ ዓመታት ኣብ ልዕሊ ሩስያ ካብ ዘካየደቶም መጥቃዕትታት እቲ ዝሓየለ ምዃኑ እዩ ዝግለጽ ዘሎ። ትካላት ነዳድን መንበሪ ኣባይትን ቀንዲ ዕላማ ናይቲ ደብዳብ ምንባሮም ማዕከናት ዜና ንመግለጺ ሚኒስትሪ ምክልኻል ሩስያ ብምጥቃስ ሓቢረን። በቲ መጥቃዕቲ ኣብ ከተማ ሞስኮ ኣብ ልዕሊ ዝርከብ ግዙፍ መጻረዪ ነዳዲ ከቢድ ዕንወት ከም ዝወረደ ክፍለጥ ተኻኢሉ ኣሎ። ሩስያ ሕነ ናይቲ መጥቃዕቲ ክትፈዲ ምዃና ትገልጽ ስለ ዘላ፣ ኣብ መንጎ ክልቲኤን ሃገራት ዝካየድ ምልውዋጥ መጥቃዕትታት ክሰፍሕ ከም ዝኽእል ብኣግኡ ይእመት። ኣባላት ሃገራት ጉጅለ ሸውዓተ ንዩክሬን ዝገብርኦ ወተሃደራዊ ደገፍ ክብ ከም ዘብልኦ ብ17 ሰነ ምሕባረን ዝፍለጥ ኮይኑ፣ እቲ ውጥን ነቲ ኲናት መሊሱ ከም ዘኽርሮ ክግለጽ ጸኒሑ ኣሎ። ኣሜሪካ ኣብ ዝተወሰና ኣባላት ኔቶ ንዝጸንሓ ወተሃደራዊ ኣበርክቶ ምስ እተጉድሎ፣ ካልኦት ኣባላት ክስዕብ ንዝኽእል ሃጓፍ ክሽፍና ዋና ጸሓፊ እቲ ኪዳን ማርክ ሩት ጸዊዖም። ኣሜሪካ ኣባላት ኔቶ ንዝኾና ሃገራት ኤውሮጳ ክትገብሮ ንዝጸንሐት ወተሃደራዊ ደገፍ ክተጉድሎ ከም ትኽእል ኣብ ዝሓለፈ ወርሒ ግንቦት ምእማታ ዝዝከር እዩ። እቲ ውጥን ተግባራዊ ክኸውን ከም ዝኽእል ዝገለጸ ማርክ ሩት፣ ብሰንኩ ኣባላት ብሕጽረት ወተሃደራዊ መሳለጥያታት ከይጽገማ ምድላዋት ክግበር ከም ዝግባእ ኣዘኻኺሮም። ኣሜሪካ ኣውጺኣቶ ዘላ መደብ ፖሊሲታት ፕረዚደንት ዶናልድ ትራምፕ ንዘይረዓማ ሃገራት ከም ዝምልከት ዝጠቐሱ ምንጭታት፣ ነተን ሃገራት ክትገብሮ ዝጸንሐት ሓገዝ ነፈርቲ ኲናት፣ መራኽብን ድሮናትን ክተጉድሎ ምዃና ገሊጾም። ብዘይካዚ፣ እተን ሃገራት ካብ ኣሜሪካ ክረኽብኦ ዝጸንሓ ናይ ሰብማሪናት ደገፍ ክስእንኦ ከም ዝኽእላ ግምታት ኣሎ። ኣብ ኣህጉር ኤውሮጳ ንዘሎ ቁጽሪ ሰራዊታ ክተጉድሎ ምዃና እትሕብር ኣሜሪካ፣ ኣብ ጀርመን ዓስኪሩ ካብ ዘሎ ጥራይ ልዕሊ 5,000 ክትንኪ መዲባ ኣላ። ኣሜሪካ ንሓያሎ ሃገራት ኤውሮጳ ኣብ ኲናት ኢራን ኣብ ጎድና ከም ዘይተሰለፋ ክትወቅስን ምጽንሓ ዝፍለጥ እዩ። እዚ ሓድሽ ምዕባለታት ንጸጥታውን ወተሃደራውን ዝምድና ኣሜሪካን ሃገራት ኤውሮጳን ብኣሉታ ክጸልዎ ከም ዝኽእል ይእመት። ኒጀርን በኒንን ብጸጥታዊ ምኽንያት ንኣስታት 3 ዓመታት ተዓጽዩ ዝጸንሐ ዘራኽበን ዶብ ክኸፍታ ተሰማሚዐን። እቲ ስምምዕ መራሕቲ ክልቲኤን ሃገራት ኣብ ዝሓለፈ ሳልስቲ ኣብ ኒጀር ድሕሪ ዘካየድዎ ዝርርብ እዩ ተበጺሑ። በዚ መሰረት ካብ 2023 ተዓጽዩ ዝጸንሐ ኣስታት 280 ኪሎ ሜትር ንዝነውሓቱ ዘራኽበን መሬታዊ መስመር ንምንቅስቓስ ህዝብን ንግዳዊ ንጥፈታትን ክፉት ከም ዝኸውን ተፈሊጡ ኣሎ። እቲ ስጉምቲ ኣካል ናይቲ ክልቲኤን ጎረባብቲ ሃገራት ዝምድነአን ንምምሕያሽ ዝበጽሕኦ ምርድዳእ ምዃኑ ሓቢረን። ጎኒ ጎኒ እቲ ምኽፋት ዶብ ጸጥታዊ ዝምድነአን ብምምሕያሽ ሽበራ ንምቅላስ ብሓባር ከም ዝሰርሓ ገሊጸን። በኒን ንግዳማዊ ምትእትታው ብቐንዱ ድማ ንምትእትታው ፈረንሳ ባይታ ከተጣጥሕ ከም ዝጸንሐት እዩ መንግስቲ ኒጀር ክወቅስ ጸኒሑ። ኣሜሪካ ኣብ ልዕሊ ኩባ ኣጽኒዓቶ ዘላ ቁጠባዊ እገዳ ከተልዕሎ መንግስቲ ሜክሲኮ ብ17 ሰነ ጸዊዑ። እቲ ካብ 1960ታት ዝጸደቐ እገዳ ኣብ ልዕሊ ህዝቢ ኩባ ከቢድ ተጽዕኖ ፈጢሩ ከም ዘሎ ዝገለጸ ፕረዚደንት ሜክሲኮ ክላውድያ ሸይንባም ኣሜሪካ ከተልዕሎ ኣዘኻኺራ። ብዘይካዚ ኣሜሪካ ብዝሓለፈ ቀረባ እዋን ኣብ ልዕሊ ኩባ ዝወሰነቶ ናይ ክርደና ስጉምቲ ንልኡላውነት ናይታ ካሪብያዊት ሃገር ዝጥሕስ ምዃኑ ፕረዚደንት ክላውድያ ሸይንባም ወቒሳ ኣላ። ምምሕዳር ፕረዚደንት ትራምፕ ኣብ ልዕሊ ኩባ ጸቕጢ ንምፍጣር ናብታ ሃገር ዝለኣኽ ነዳዲ ከም ዝዓገቶ፣ ብሰንኩ ድማ ማሕበረ ቁጠባዊ ጸገማት መሊሱ ከም ዝኸረረ ጸብጸባት የረድኡ። ሓያሎ ሃገራት ኣብ ልዕሊ ኩባ ጸኒዑ ዘሎ በይናዊ ቁጠባዊ እገዳ ኣሜሪካ ክለዓል ጻውዒት ከቕርባ ምጽንሐን ዝፍለጥ እዩ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ኢራን መስዑድ ፔዜሽኪያንን ኲናት ንምቁራጽ ዘኽእል 14 ነጥብታት ኣብ ዝሓዘ ናይ ምርድዳእ መዘክር ክታሞም ኣንቢሮም። እቲ ሰነድ ንሊባኖስ ሓዊሱ ኣብ ኩሉ ግንባራት ዝካየድ ግጭት ደው ክብል፣ ኢራን ብመጻብቦ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ን60 መዓልታት ብዘይ ክፍሊት ክፉት ክትገብርን፣ ኣብቲ ማያዊ መስመር ዘጻወደቶ ነተጉቲ ኣብ ውሽጢ 30 መዓልታት ክተወግድን፣ ኣሜሪካ ድማ ኣብ ልዕሊ ካብን ናብን ወደባት ኢራን ዝግበር ምንቅስቓስ መራኽብ ኣጽኒዓቶ ዝጸንሐት እገዳ ከተልዕል፣ ንኢራን ዳግማይ ሰደድ ነዳዲ ክትጅምር ፍቓድ ክትህብ፣ ደስኪሉ ዘሎ ገንዘብ ኢራን ክትለቅቕን ምስ መሻርኽታ ብምትሕብባር ንዳግመ ህንጸት ኢራን ዝውዕል ናይ 300 ቢልዮን ዶላር መደብ ክተውጽእን ዝብል እዩ። እቲ ዝተፈረመ ሰነድ ብዘይካዚ ኢራን ኒውክለሳዊ ኣጽዋር ከይተማዕብልን ከይትሽምትን ዝኽልክል ከም ዝኾነ ተሓቢሩ ኣሎ። ቀዳማይ ሚኒስትር ፓኪስታን ሻህባዝ ሸሪፍ ብማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ምርድዳእ ብቕጽበት ተግባራዊ ከም ዝኾነ ሓቢሩ ኣሎ። ወከልቲ ክልቲኤን ሃገራት ኣብ ናይ መወዳእታ ስምምዕ ንምብጻሕ ን60 መዓልታት ዝቕጽል ቴክኒካዊ ዘተ ጽባሕ 19 ሰነ ኣብ ስዊዘርላንድ ክጅምሩ ትጽቢት ይግበር። እዚ ከምዚ ኢሉ እንከሎ፣ ተበጺሑ ዘሎ ዲፕሎማስያዊ ስምምዕ ኣሜሪካ ዘበገሰቶ ወተሃደራዊ ስጉምቲ ክትዕወተሉ ስለ ዘይከኣለት ምዃኑ ኣፈኛ ባይቶ ኢራን ዶክተር መሓመድ ባግር ቃሊባፍ ሓቢሮም። ብኻልእ ወገን፣ ኢራን በቲ ስምምዕ ምስ ዘይትምእዘዝ ኣብ ልዕሊ ካብን ናብን ወደባታ ተወሲኑ ዝጸንሐ ናይ ምንቅስቓስ መራኽብ እገዳ ዳግም ከም ዝጸድቕ ኣሜሪካ ኣጠንቂቓ። ዜናታት ንምዝዛም ኣርእስቲ ዜና ክደግመልኩም። መንግስቲ ኤርትራ ኣብ ዝሓለፈ 20 ዓመታት ልዕሊ 6.2 ቢልዮን ናቕፋ ደበስ ንስድራ ስውኣት ከፊሉ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መደብ ዋርሳ ናይ እግሪ ጉዕዞን ወፈራ ጽሬትን ተኻይዱ። ኣብ ኢጣልያ ዝርከባ ኤርትራውያን ውዳቤታት ብማንዛ ንጥፈታተን ገምጊመን። ዩክሬን ኣብ ከተማ ሞስኮን ከባቢኣን ከቢድ ደብዳብ ከም ዘካየደት ተቓሊሑ። ኣባላት ኔቶ ከጋጥም ንዝኽእል ጸጥታዊ ሃጓፍ ንምምላእ ክሰርሓ ዋና ጸሓፊ እቲ ኪዳን ማርክ ሩት ጸዊዑ። ኒጀርን በኒንን ንኣስታት 3 ዓመታት ተዓጽዩ ዝጸንሐ ዘራኽበን ዶብ ክኸፍታ ተሰማሚዐን። ነዚ ሰዓት ተዳለወ ዜናታት ተዛዚሙ ኣሎ። ምስ ትርፉ መደባትና ንሓድገኩም። ብወገነይ ሰናይ ምሸት።